ዮሴፍ ዮሴፍ ይበሃል። ኣብ ኢስት ኣፍሪካ ሜዲካል ሰንተር ኣብ ናይ ኢንዴባ ብራንች ከም ሴክሬታሪ ኮይነ ይሰርሕ። እዚ ብራንች እዚ ብዕለት 13 ወርሒ 8 2022 ብወግዒ ተኸፊቱ ነብሱ ዝኸኣለ ክፋል ኮይኑ ንሱ እውን ሙሉእ ኣገልግሎት ዝህብ እዩ። 24 ሰዓት 7 መዓልቲ ሙሉእ ኣገልግሎት ይህብ። ከምኡ እውን ካብ ሪሴፕሽን ጀሚርካ ነብሱ ዝኸኣለ ናይ ዶክተራት ኦፊስ ኣለና። ላቦራቶሪ፣ ሙሉእ ኣገልግሎት ላቦራቶሪ ኣለና። ናይ ምክትታል ጥንሲ ከምኡ እውን ትምህርቲ ናይ ቅድሚ ሕርስን ድሕሪ ሕርስን ትምህርቲ ኣገልግሎት ንህብ ኢና። ናይ ቆልዑት ክታበት ኣለና። ናይ ነብሰ ጾር ናይ ቴታኖስ እውን ክታበት ንህብ ኢና። ካብኡ እውን ናይ ነብሰ ጾር ናይ ኦልትራሳውንድ ሰርቪስ ንህብ ኢና። ሰላም፣ ስመይ ዶክተር ኣዳም ገብረ እግዚኣብሄር ይበሃል። ኣብ ኢስት ኣፍሪካ ሓፈሻዊ ሕክምና እሰርሕ ኣለኹ። ፍሉይ ከዓኒ ኣብ ኢንዴባ ብራንች ከም ሓፈሻዊ ሓኪም ኮይነ እሰርሕ ኣለኹ። ኣብ ኢስት ኣፍሪካ ሓፈሻዊ ሕክምና ኣብ ኢንዴባ ብራንች እንህቦም ኣገልግሎታት ሓፈሻዊ ናይ ተመላለስቲ ሕሙማት ንርኢ፣ ዕድመ ብዘይፍለይ ማለት እዩ፣ ካብ ዓበይቲ ህፃናት እውን ብሓፈሻ። ካልእ ምክትታል ነፍሰ ጡራት ንህብ ኢና። እዚ ካብ መጀመርያ ጥንሲ ምስ ሓዛ ክሳዕ 9 ወርሒ ዘሎ ዝቕፅል ምክትታል ንገብር። ክታበት ናይ ነፍሰ ጡራት ከም ኣገዳስነቱ እውን ኣብዚ ንህብ። ከም ተወሳኺ ደቂሶም ዝሕከሙ ሕሙማት ኣብ ዝህልውሉ ግዜ እውን መደቀሲ ኣለና፣ መደቀሲ ክፍልታት ኣደቂስና እውን ሕሙማት ኣብዚ ንሕክም ኢና። ምስዚ ተተሓሒዙ ዝኸይድ ነዚ ኣገልግሎት እዚ ዝሕግዘና እኹል ዝኾነ ፋርማሲ ናይዚ ክፋል ማለት ናይ ኢስት ኣፍሪካ ብራንች ኣለና። ምስኡ ዝኸይድ እኹል ላቦራቶሪ ኣለና። ካልእ ንህቦ ተወሳኺ ኣገልግሎታት ናይ መከላኸሊ ጥንሲ ዝደልያ ደቂ ኣንስትዮ ኩሉ ዓይነት መከላኸሊ ጥንሲ እውን ኣለና ማለት እዩ። ኣብ ኢንዴባ ኢስት ኣፍሪካ ሜዲካል ሰንተር ኣብ ኢንዴባ ብራንች ዝርከብ ኣድራሻና ድሕሪ ፖስት ባንክ ኢልካ ኣብ ሉፒያ ኮምፕሌክስ ቀዳማይ ፍሎር ዝርከብ ኮይኑ ወይ ከዓ ቁፅሪ ቴሌፎንና 07 06 78 53 07 ወይ ከዓ ብዋትሳፕ 07 52 65 49 70 ክትረኽቡና ትኽእሉ ኢኹም። ኢስት ኣፍሪካ ሜዲካል ሰንተር ኣብ ኢንዴባ ዘለና ብራንች ማለት እዩ። ኣብ ኢንዴባ ሮድ ጥቓ ፖስት ባንክ ኣብ ዘሎ ሉፒያ ኮምፕሌክስ ዝብል ህንፃ ኣብ ቀዳማይ ፍሎር ይርከብ። ዝበዝሑ ተገልገልቲ ናይዚ ሕክምና ከዓኒ ካብ ናጃና ኩምቢ፣ ኢንዴባ፣ ካብሱ፣ ሜንጎ ከምኡ እውን ኦልድ ካምፓላ ዝርከቡ ዝበዝሑ ሓበሻ እዮም ተገልገልቲ ናይዚ ሕክምናና። ከምኡ እውን ከም በፃሕቲ ኮይኖም ዝመፁ ሕሙማት ኣለውና። ኣብ መወዳእታ ንኩሎም ኣብዚ ሕክምናና ተገልገልቲ ዘለዉ ሕሙማት ኣባና ተኣማሚኖም ፅቡቅ ኣገልግሎት ክረኽቡ ኢሎም ኣባና ዝመፁ ስለ ዘለዉ ከነመስግኖም ንፈቱ። ከምኡ እውን ነቲ ስራሕ ቀፃሊ ንክኸውን ዝተሓባበሩና ትካላት ብሓፈሻ ማለት እዩ ንኩሎም ከነመስግኖም ንደሊ። ብዓብዩ ኣብ ልዕሌና ሙሉእ እምነት ክወስ ኢልኩም ብምምፃእኩም ብልቢ እየ ዘመስግነኩም። እቶም ካብታ ዝተኸፈተትላ ዕለት ብንዋት ይኹን ብሞራል ዝሓገዝኩምና ትካላት ከዓ ብልቢ ከመስግነኩም ይደሊ።